سلام دعنا عبلي كم يتعنيكم خبركم تملكتنا كاب تلفزيون تجري بقطع فنوز محلل زينا ساعة حدا حزنا قريبنا لنا زينا بمقرب أنا دوام قبل كدام بمدايم لكت قوانقوا سلام حيلو مسم الله سمي استوديو تلفزيون تجري مساهم كنت هنا ناخذ كتاتولنا دما بخبرنا عدم من أسي سمي مرحي تجارة ملس زيناوي أولو على ونت حزبن هاجرن زنبرو إجا من أستمرون سنيقوم تجري قد إموازلو تحسث لو على ونت حدا قهلونا حزبن مبده كقالسو كم زقبا بريزيدنت أكاديمي أمر رحم ملس زيناوي بروفيسور كنفبرها قليزب إتا أكاديمي زخري مبل 14 عمت سمي مرحي نبرق قدامي منستر ملس زيناوي مخنيا بمقبار مسمنا أسي كتما مقالة زتيلو قبر مدهن تولد مدهن كم سعب كاربلناي أكاديمي أمرار حمل الزيناوي مسكومشن حربنيات تجري من محدار كتما مقلن كالوت مدركة أكلاتن بمتحببار زخر مبل 14 عمت سمي مرحي نبر قدامي منستر ملس زيناوي ودابتات من أسي كتما مقلة أبسترخولو كبرتاتن أستمرتاتن ملس نمو حاس هلاوة لإلاونتن مسل رسوستانن بزول مري حساب زتا كايدوم بريزيدنت أكاديمي أمرار حمل الزيناوي بروفيسور كنفابرهان مبل 14 عمت زخري سمي مرحي نبر قدامي منستر ملس زيناوي تنخبر ملس أبلو إلاونت هزبن هاجرن زنبرو إجامن أستمرون بمسنا من أسي حزي أب تجري قاطي مزولوت إحسات الإلاونت هزبن جزءاتن حادقة هلونا نمبداه كقالسي كبايلوم كبرتاتن استمرتاتن ملسن كالوت سواتنان ملباسن معتاقن اتزعبه عدق مخانو فليتنا لو علاونتنا نمغبار حالواتنا دحننتنا نموحاس ابز غبر قالسي ابزي تزعبه غده خصاوت زخل تمن سي حيل مخانو ابز خيدوزي ناتاتكم غده كاب زخونه يكون اوان لعلي زلعله مخانو اب غمت مئتاو يدلي أمخار قديات بوليتيكا كنتيبا كتما مقالة أيتا أبرهام عران تقادا لاي ملس زينابو زنبورو دول هزباونت أب مسلر سوسانا زنبورو قدن كالوت أستمروتاتن كبروتاتن بمعقاب تقراي نابزحش بركن مسقار أقداس مخوانا حبيرهم أستمروتات ملس أب تحت زخواني يخون كوناتات زينقنا دول هزباو امنت ملس وسينادو أي وسدناني لنا كمن أسيكن حسب هزواو جنونون أمنتون نعلامات صنعتون ويكفتخ بهالاينتون جسجاساينتون ساينساونتون مخبار العلنة حقن ديمقراطية وطرنافن وزات تزولو كبرن ورشان تقاد لاي ملس سر حزب سرعات أفريقيا هزواو سرعات كمي كم زهنس بتكبار زرعي بلوص مراحيناي أفتي مدرخ استساتفو منأسي كتما مقلب وغنوم تقادا لاي ملس نمنأسي اندك انستيون بحافشا نربحان للاونت هزبون عدون زنوبرو فينتن كالسن تموكروتات بمقسام هلو ساقمات تقراين مفتاح كم زربارو بقاليسام حزي أب تقراي قد إمنا زل فتناس موقستاتو بزحات قواني خليم توانانا بقدم عينات كسرع زخيل ثناي زي زاري قيمن بدل ويدما قيمن بدل ناي صلاتنا ولا انتخونا كمل زولو نقدميت زأمتو مرحت مسان ويدما محرقن حدا نتسقمو زفطر إلي زعمل مالتي أبدا أنت خونا بتمرتي خونا وكالي تغيرنا تاخونتات كعت فتيرة أبزاز تفترت كونتات حزي نسخان بحالو اللي زي كونن أفتا وان سنتهم زركونات تقراي أو وان سنتنا من أسي تقراي كعا نقص على ولدو خنا ركبا يزقبنا أنس ذات خديني يعني وشرط خدان جوانيا خدان قرازاتيا نمن يزبا نيرا سكاولو معانتي كاب حزل الحريت جن زبت نمان ما يهبان بعلي تخدينا بعليكم كتلا بعليكم قلا يزدلي نمنتاي وا ملس مالتكو خمس لا تجلس أدمسة بزح يوم يرنا كم ملسكو بزح حدر لنا بتزامد الزنا تقرأ ملس زيناوي تأجماتن فتناتاتن انت قاتمو نمفتح زنبرو تخلون عقمن كم تمكرو خسد كم زقبا بيرو قدايات كوميونيكيشن تقراي أفليتو إزاز تقلت مبل 14 عمت زخري سموي مراحي نبر قدامي منستر ملس زيناوي مغنيا بمقبار مسمنا أسي كتما مقالة أبستقايد زاتيو حزون قبر مدن تولد مدن توسعت أبصاب كبناي مبل 14 عامات زخر سمي مراحي نبر قدام منستر ملس زيناوي مخنيات مقبار مسمنا أسي كتما مقالة أبستقايد زاتا مبقس حاساو زقربو
ምክትል ሓላፊ ቢሮ ጉዳያት ኮሙኒኬሽን ትግራይ ኣይተጸጋዛ ኣብካሳ ተጋዳላይ መለስ ካብ ውልቀ ረብሑ ወፂኡ ህዝቢ ትግራይን ካልኦት ጭቁናት ህዝብታት ኢትዮጵያን ካብ ወፃዓን ማሕበረ ቁጠባዊ ጸገማትን ንምንጋፍ ኣብ ዕድመ ንእስነቱ ዝወሰዱ ህዝባዊ ፊነት ብሉጽ መራሒ ክበሃል ዘኽእሎ ምዃኑ ይገልጹ። ስራሕ ተቆፂረ ቤተሰበይ ሓጊዘ ንባዕለይ እውን ናብራይ ለዊጠ ወይ ወፃ ሃገር ኸይደ ከምዚ ኮይነ ዶክተር ኦር ኢንጂነር ዋቴቨር ኮይነ ክነብር ዶ ወይስ ህዝበይ ናተወፅዐና ረኹ ህቃለስ ስለዚ ናይ ቃልስ ምርጫ ገይሩ ዝወፀ እቲ ጀሚርዎ ዝነበረ ናይ ህይወት ትራጀክተሪ ራሕሪሑ ናብ ህዝባዊ ቃልሲ ዝኣተወ ሰብ እዩ። ምክንያቱም እቲ ወቕቲ እዋኑ ዝጠልቦ ዓብዪ ታሪካዊ ሕቶ መልስ ክህብና መልስ ምስ ዝህቡ ሰባት መሰላቱ ኮይኑ ዝወፀ ሰብ እዩ። ኣብ ጫፍ ዝበፅሐ ናይ ብሄራዊ ወፅሓ ኮይኑ ላተረገፀ ኣብ ኢትዮጵያ ካብ ዘለዉ ህዝብታት ኩሉ እቲ ናይ መጨረሻ ድኽነት ውሽጢ ዘሎ ስደት፣ ጥሜት፣ መከራ፣ ረሓብ ምንም ዓይነት መሰረተ ልምዓት ዘይብሉ ህዝበይ ላብ ብሉፅ መራሒነት ለወሰደቶ ውሳነውን ምርጫውን ላብታ ገረብ ዝኣተወላ መንገዲ እያ። ስለዚ እዚኡ እቲ ዋና ዲፋይኒንግ ካራክተሩ ናይ መለስ ተጋዳላይነቱ ካብቲ ለኣተወሉ ታሪክ ካብኡ ተጀሚሩ እዩ እስካብ ህዚ ላዋና ዝመጽእ ዘሎ ማለት እዩ። ሃገራዊ ዘላቒ ሰላምን ልምዓትን ንምርግጋጽ ዝጀመሮ ትካላዊ መስርሕ እውን ካብ ቀንዲ ተግባራት ስሙይ መራሒ መለስ ዜናዊ ምዃኑ ኣይተጸጋዛ ኣብ ይዛረቡ። ንኻልኦት ህዝብታት ብሔር ብሔረሰባት ኢትዮጵያ ሓራ ክወፁ ናይ ኣንበሳ ብጽሒት ዝኾነ ዋጋ ከፊልና ስርዓት ሃኒጽና ልምዓት ኣምጺና ሰላም ኣምጺና ሃርኮትኮት ኣብ ንብለሉ ሰዓት እቲ ደርማ ሰርኪብና ብዙሓት ብጾትና ብዙሓት ኣሕዋትና ሓት ዝኾኑ ህዝብታት ኦር ሓይልታት ተደናጊሮም እቲ ዓዲ እውን ነይነይላ ክትፈርስ ኢላ ጠፍ ኢላ ግን ኖ ዝበለ ህዝቢ ግን ብሕታዊ ህዝቢ ግን ህዝበ መለስ እዩ፣ መናእሰይ መለስ እዩ፣ ውድብ መለስ እዩ፣ ቃልሲ መለስ እዩ። which means structural ኮይኑ ኣሎ መዋቕራዊ ኮይኑ ኣሎ ቃልሲ ማለት እዩ። ኣብ ርእስና ተዋቂሩሉ ቅርጽ ሒዙሎ ኣብ ባይታና ኣሎ ኣብ ህይወትና ኣሎ ኣብ ትርኽትና ኣሎ። ካልኦት ተመክሮ ስሙይ መራሒ መለስ ዜናዊ ዘቕረቡ ተጋደልቲ ነጋሽ ሕልፉን ብርሃነ ከበደን ኣብ መሪሕነት መለስ ዝነበሩ ክብርታትን ኣስተምሮታትን መናእሰይ ናብ ተግባር ከሽርፍዎም ፀዊዖም። ኣብ ፖለቲካ ጥራሕ ዘይኮነ ኣብ ውትድርና እውን ዓብዪ ኢድ ዝነበሩ እዩ። ኣብ በረኻና ኣለና ናይ ወታደራዊ መስመር ወታደራዊ ሳይንስን ጥበብን ዝቐረፀ ንሱ እዩ። እቲ ማሲቭ ሊደርሺፕ ንመለስ ዝገበሮ ዝተዋፅኦ መለስ ከዓ ነቲ ማሲቭ ሊደርሺፕ ዝገበሮ ዝተዋፅኦ ተወራረስቲ ምዃኖም ሪስፖካል ምዃኖም ሓሲብና ከም ንኸይድ ሓሲበ እየ ዝዛረብ ዘለኹ። እቶም ዝገጥሙ ፀገማት መለስ ናይ ምፍታሕ ተኽእሉን ብቕዓቱን ኣነ ክሳብ ዝፈልጦ ኣብዛ ዓዲ ካብቶም ተወዳዳሪ ዘይብሎም ኣስተዋፅኦ ዝነበሮ ሰብ ኢልና ኢና ክንወስድ ንኽእል ማለት እዩ። ነቲ ዘለናዮ ኩነታት ነቲ ዘለናዮ መድረኽ ነቲ ዘለናዮ መዋእል ስንቂ ኾኑና ከም መነፀር ኮይኖም ከገልግሉና መውፅኢ ኣንፈታት ካብቲ ናይ መለስ ኣስተምህሮ እናተበገስና መንገድታትና ክንቅይስን ኣንፈታትና ከነንፅርን ይሕግዘና። እዚ ብሓሳብ ደረጃ ጥራሕ ይኾነን ብፕራክቲስ ካፌታት ይተዓጾ እንተኢሉ መንእሰይ መቐለ ይዕጾ ወታደራት ብልጽግና ልቦም ይዕጾ ብዝብሉሉ ደረጃ ብጣዕሚ ዘደንገጾምን ዝደሃሎምን መንእሰይ። ስለዚ መንእሰይ መቐለ ሕንጊድ እዩ ብኮብልስቶን እዩ ዝሳበር ነይሩ ይፈልጥ እየ እዚኣነ ምስክር እየ። መናእሰይ ትግራይ መናእሰይ መቐለ ናይ ትማሊ ፀረ ስንተት ታሪኾም ፀረ ፅንተት ታሪኾም ክሕድሱ ዓብዪ መልእኽቲ ዝሕልፍ እዩ። መበል 14 ዓመት ሕልፈት ስሙይ መራሒ መለስ ዜናዊ ብምዝካር ሰራሕተኛታት ኣካዳሚ ኣመራርሓ መለስ ዜናዊ ኣብ ቅጽሪ ቤት መዘክር ከተማ ውቕሮ ዝተፈላለዩ ፈልስታት ተኺሎም። ንዝርዝሩ ደረስ ብርሃነ ነበር መራሒ ኢትዮጵያ መለስ ዜናዊ ወዓ ዓለም ኣብ ማሕበረ ቁጣውን ፖለቲካውን ዝህልዎ ጽልዋ ብኣግኡ ብምርዳም መንግስትታት ዓለም ኣብ ሓምለዋይ ቁጠባ ትኹረት ክገብሩ ዘካየድዎ ጽልዋ ውፅኢት ኣምፅኦም ብፍላይ ብኢንዱስትሪ ዝማዕበለ ሃገራት ኣብ ልዕሊ ከይዲ ምዕባለ ዝርከባ ዝፈጥሩ ልዑል ልቀት ካርቦን ካሕሳ ክኽፍላ ኣብ ስምምዕነት ዝተበፅሐሉ ኩነታት ተፈጢሩ እዩ። ብመሰረት እዚ ሰራሕተኛታት ኣካዳሚ ኣመራርሓ መለስ
ምስ ነበርቲ ከተማ ውቕሮ ብምትሕብባር ኣብ ቀጽሪ ቤተ መዘክር ከተማ ውቕሮ ፈልሲ ተኺሎም ሰራሕተኛታት መበል 14 ዓመት ሕልፈት ህይወት መለስ ዜናዊ ኣብ ዝተፈላለዩ ከባቢታት ፈልስታት ብምትካል መለስ ዝተለሞ ሓምለዋይ ልምዓት ንምቕጻል እጃሞም ይፍጽሙ ምህላዎም ይዛረቡም እና ክቡር መራሒና ብዙሓት ለገሲታት ነይሮሞ بكل مدايو ኣብ ማሕበረሰብ ኢትዮጵያ ከምኡውን ኣብ ትግራይ ብዙሓት ክንልውጦም ልግበአና ነገራት ነይሮም ሓደ ኣፍቱ ናይ ዓድና ልነበረ መሬት ተደራቂ ብፍላይ ምስቲ ናይ ግሪን ኢኮኖሚ ልብል መሬትና ልተደረቁ መሬት ላብ ልምዓታዊ ላብ ልምዓት ንምቅያር ነይሩ ባዕሉም መርአያና ኮነና ሰርሐ ይጸኒሑ ስለዚ ብዙሓት ብፍላይ ኣው ዝኸዚ ኣው ውቅሮ ኮይና ንሰርሕ ተለና ውቅሮ ሓንቲ ተሸላሚት ናይ ሓምላዋይ ልምዓት ያ ነራ ስለዚ እዚ ካፍትና ኩር መራሒና መለስ ዜናዊ ተበጊሶም ብዙሓት ስራሕትታት እናሰርሑ እዮም ነይሮም ስለዚ እዚ ብምክንያት ብምጋርለ ናዩ ነቱ ብፍላይ ኣብ ውቅሮ መጺና አንት ንጎርናዮ ቅድሚ ኢላ ሓሙ ስለ ዝሰርሑ ነበሩ ንኡ ንምቕጻል ናዩ ለነበረ ኣብ ተግባር ለመውዓል ኢልና ኢና ንሰርሖ ለና ማለት እዩ ናይ ኤሊኖ ባህል ብጣዕሚ እንትን በተጎዲ ከም ትግራይ ክንሪያት ኣለና ብጣዕሚ ተጎዲዩ እዚ ከዓ ክንጽብለ ተኽልተ ተኽልና ተኽልተ ምትካል ጥራሕውን ላይ ኮና ተኽልና ተኽልተ ጽይቅናዮ ኢና ማለት እዩ እዚ ከዓ ንጽይና ኢና ከነብለን ላፍት ኖርማል ቦታ ክንመልሶ ንኽእል ብል ሓሳብ ይለለን ማለት እዩ ስእና በብዓመቱ ምትካል ጥራሕውን ላይ ኮና ቶም ተኽልናዮም ተላኽት እንድሕዳላ ባይታ ውዕልናዮም እንድሕዳ ተኸታቲልናዮም እንድሕዳ ጽይቅናዮም ኮይና ሱብላለትና ነባር ኣየር بتخل بمشفان كان ملسون خلينا بالحساب لأن مالتي حملواي هاجر تفتير كان كل مدى تفتراو تجمعات تصورن كاب دركن كاب تجمع زدحن مخانة أمينو كم حد عماماتون سرحن توصل زنبرة تخلي على اللوا حن تعدي ولمعت حن تعدي عوي ترى خمسة اللو هي توصل نيرو على لنا يملس كبرتات السمرتات كن أو كل مدى أو دخلنات أتي خاطرخو أو حرستي تقرأ أتي خاطرخو أمن أسيت رخو بدك نستيت رخو ملس زولهم ملس صرحهم أو كله نتفتات نايتي حزبي نايت عدي ترخو إخا مالتي بريزيدنت أكاديمي أمرح ملس زيناوي بروفيسور كنف أبراهام ببركي أكاديمي كابحتن حاسة كلتاشن عصر شمونتنا متمرت زجمر زخر ملس بستفلالي مدلواتي غزل كم زلم يحبرم إتأبا حملواي لمعات زغنا ملس زيناوي إتبرك علمون the father of green legacy ناتواه لزفلت نمزكار تواهيلو أب حدش كأزرع أكاديمي أمرار حمل سيناوي تخلب بمتكال إنا فاللي منايو نشوعات مع التاتف على موسواسات دحر مقبارون لما عنتي أو كتماغرو بتماساسال من قدي بشمو ناي تخلي متكال سنسرعات بعود تزازيمي سمي مرحي إثيوبيا ملس زيناوي حملواي قطبا أمرت زي بلو مخانو أفريكا بموكال يكايدو وزنبرا كت تسمع النوتن تقبارا والنوتن لعلم مبارو زذكريوم حزب تግራይ ካብ ዝገጠሞ ኩናት ምውፃእ ዝኽእል ኩናት ብቑዕ ምድላውን ትገብር ምዃኑ ነበር ተጋዳላይ ጀነራል ክንፈ ብርሃ ገሊጾም ጀነራል ክንፈ ዳኘው ነዚ ዝበለ ምስ ቴሌቪዥን ትግራይ ምድላው ዛዕባ ሎሚ ኣብ ዝገበሮ ጻንሒት እዩ ሃይለ ሚካኤል ገሰሰ ከም ስዕብ ከቕርበልና እዩ ኣብ እዋናዊ ጉዳይ ኣዲቡ ምስ ቴሌቪዥን ትግራይ ምድላው ዛዕባ ሎሚ ጻንሒት ዝገበረ ነባር ተጋዳላይ ጀነራል ክንፈ ዳኘው ወዲ ዳኘም ህዝቢ ትግራይ ንምንብርካኽን ናብ ዘይቋርጽ ተደጋጋሚ ኩናት ንክኣቱን ዝግበር ዘሎ ኩነታት ብዘላቕነት ዝፍታሕ ኣቐዲምካ ምድላው ብምግባር ምዃኑ ኣረድዩ ንሓደጋ ንሳጥሐሉ ዘለና ምኽንያት ሕዝውን ሓደጋ ንሳጥሐሉ ዘለና ምኽንያት ንመኸተውን ስለ ዘይንዳለዩ መኸተ ከዓ ብኩሉ መዳይ መኸተ ምህላው ይተርፍን ሓደ ብሄር ሃገር ኮይኑ ህዝብ ኮይኑ ቅጽልቲ ኮይኑ
ኩሎም ዓበሳታት እናተኻላኻለ ምዕባልኡ ከረጋግጽ ካሊእ ዋርድያ ክኾነሉ ዝኽእል ኣሎ ኢሉ ክሓስብ ኣይግባእን ይትረፍ ዋልታ ዝኾነካ ናይ ህዝቢ ትግራይ ከዓ ፍሉይ ነገር ኣሎ ዘኹሉ ሰው ዘሕርጉቶ ይደልን ኣብ መረበተይ እንደእትው ንባዕለይ ፅሒራ ክደብር እየ ዝብል ህዝቢ እዩ ህዝቢ ትግራይ ካብ ከምዚ ዝበለ ኩነታት ከይወፅን ዓርሱ ንከይከላኸልን ኮነ ተባሂሉ ይስራሕ ከም ዘሎ ዝገለጸ ጀነራል ክንፈ ዳኘው ወዳኛም ኩናት ከይገጥመካ መፍትሒኡ ንኩናት ብዝግባእ ምድላው ይብል ኣብዚ ቀረባ እዋን እውን ሰላሚና እንደሊ ዝበሃል ዘረባ ምሽ ውሽጣዊ መንነትና እናተጓነፀ ብጣዕሚ ዘሽግር ነይሩ ሰላመይ እንደልን ኢልና ይንፈልጥ صحتيرنا ينفلت سلامنا عند الزباه زروان مدامته نمخته خين الدالو كوينز تكبر الزرواي نمخته خن الدالو لنا كل شيء كوينات كي يقاط من انت دي ناس نخوينات مدلاوي مدحنيتو سلتي حزب تግራይ ዕጥቁ ክፈትሕ ዝገብር ናይ ደገ ሽግር ከም ዘሎ ኮይኑ ንሕና እውን ክንፍትሾ ዘለና ነገር ኣሎ ምርጫዕ ተወዲኡ ኣብዚ ኣሰይ መጽን ማል ወስካ ካው ናይና ንብሎ ሰብ ገለ ጽቡቕ ሕብርታት ተለኽያ ዘረባታት ሒዞ መጽሎ ሓሲቡላ ይኾን እዩ ኢልና ሙሳድ ወስካ ብኩሉ ነገር ክንዳለልና ኣብ ኢትዮጵያ ዝበቕሉ ኣገዛዛታት ምስተሐዝ ዘሎ ሓዊስኻም ሃገር ብሓይሊ ዝምስረት ገይሮም ስለ ዝኣምኑ ሕቶ ማዕርነት ህዝቢ ትግራይ ገበን ገይሮም ከም ዝቆጽርዎን እዚ ድማ ምስ ኣተሓሳስባ ህዝቢ ትግራይ ፈጺሙ ዘይሳነ ምዃኑ ጀነራል ክንፈ የረድም ናይ ኢትዮጵያ ናይ ሕዚ ገዛእቲ ወሲና ክንርኢ ከለና ናይማን ብልቦም ዝኾነ ይኹን ሃገር ዝምስረት ዝተመስረተውን بحيل يو سلازي بحيل خنمس إلهم زعمون سبات اتناي كنج معرنت وانجل يو يلمو حدا خوي الناس نبرناس حدا يمزلكو أبالا شمونا بهير السبيلو سيدنا بهيرات معرنت بحالس سدنت ممسيلهم بقلص نقيلهمنا مخناتهم مسرات هاجر نحاتاتهم حدا عملا لا يدخون كعما جوريتاريان كون يشتي زباله يوحد احنا بزحاتنا قجفتينا سيدي كميل كاتسانه ህዝቢ ትግራይ ዓዲ መፍረስ ዝብል ሽም ዝህዎ ዘለዉ ሓይልታት ንዖም ሃገር ማለት ብሓይሊ ተጨፍሊቓ ዝተመስረተት እያ እዚ ድማ ፀረ ማዕርነት ኣተሓሳስባ እዩ ይብል ጀነራል ክንፈ ዳኘው ኣብ ወረዳ ኢሮብ ዘሎ ሓያል ድርቂ እንስሳ ይሞቱዎም ከም ዘለዎ ሓረስቶት ወረዳ ኢሮብ ተዛሪቦም እቲ ድርቂ ኣብ ሰብን እንስሳት ከቢድ ጽዕንቱ ሕዲሩ ስለ ዘሎ ቀለብ እንስሳ ክቐርበሎም እቶም ሓረስቶት ሓቲቶም እያሱ በርሀ ከም ስዕብ ክቐርበልና ሕዚ ኣብ ወረዳ ኢሮብ ጣብያ ኣራዕ ሲራሎ ኣብ ዝበሃል ቁሸት ኢና እንርከብ ካብ ማእኸል ጣብያ ኣራዕ ናፍታ ሕዘለና ላ ቁሸት ሲራሎ ድማ ብእግርና ልዕሊ 3 ሰዓታት ተጓዒዝና ብምኽንያት ለውጢ ኩነታት ኣየር ማለት እውን ኤልኒኖ ኣዝዩ ካብ ዝተዳረቐ መሬት ወረዳ ኢሮብ ከም ዝኾነ ቢሮ ሕርሻ ናፍቲ ተፈጥሮን ትግራይ ብተደጋጋሚ ምግላጹ ይዝከር ቴሌቪዥን ትግራይ ድማ እቲ ዘሎ ኩነታት ንምቕራብ ኣፍቲ ቦታ ተረኺበሎ ካብ 2017 ዓመተ ምህረት ወርሒ ነሐሰ ጀሚሩ ንኣስታት ሓደ ዓመት ዝኣክል ምንም ዓይነት ዝናብ ከም ዘይዘነበ እዮም እቶም ነበርቲ ገሊጾም ለይ ኣብ ሰብን እንስሳን ከቢድ ዝኾነ ድርቂ ኣጋጢሙ ከም ዘሎን እተን እንስሳ ድማ ይሞታ ከም ዘለዋ ነበርቲ ቁሸት ሲራሎ ጣብያ ኣራዕ ገሊጾምልና ዘለዉ ኮናን ክተም ኣከበድያ ኣብ ማይከራያ ያ 15 ኣጣል ሞይተናኒ ክልተ ተሪፈን ከፍት ድማ ክልተ ሞይተናኒ ማዕበራ ባኪተን ክንታየያ ኮይ ኣካያ ዕባይነ ማንጎ ዓርስ እዚ ትሪእዎ ዘለኹም ቆርወስ ብሰንኪ ድርቂ ናይ ዝሞታ እንስሳ እዩ ኣነ 10 ጣልን 4 ባጊዕን ሞይተናን እየን እቶም ነበርቲ ዘቕርብዎ ዘለዉ ጻውዒት ንእንስሳኦም ይኹን ንባዕሎም እውን ቀጻሊ ዝኾነ ህልውናኦም ንምርግጋጽ ትካላት ሰብኣዊ ሓገዝ ኢሉ እውን መንግስቲ ትኹረት ክገብረሎም ብሓጺር ብማእኸላይን ብዘላቕን ነዚ ህዝቢ መፍትሒ ዝኾኑ ነገራት ከናዲኦም ገሊጾምልና ዘለዉ ፍጉኑ ብምስቲ ያዲካ ፈጣሪ ዝገብረልና እንድዕምበር ፈለማ እንስሳ ክውዳእ እየን ቀጺሉ ድማ ሰብ ክመውት እዩ ስለዚ መንግስት ሓገዝ ክገብረልና ንሓትት
أي كلالو ساعة قلب هاو قلب أراح زي الندلي حجز قلب ننسسان سبن إلون مستمعينيو ጣብያ ኣራዕ ብሃፍቲ እንስሳ እትፍለጥ ጣብያ ከመ ዝኾነትን ሕዝግና ብሰንኪ ሓደጋ ደርቂ ብርክት ዝበላ እንስሳ ከመ ዝሞታን እተን ተሪፈን ዘለዋ ጥሪት መሊአን ከይሞታ ቀለብ እንስሳን ሙያዊ ድጋፍን ክግበረሎም ኣመሓዳሪ ጣብያ ኣራዕ ኣይተ ሓጎስ ኣብርሃን በዓል ሙያ ክኢላ ሃፍቲ እንስሳ ወረዳ ኢሮብ ኣይተ ሓይሽ ሃይሉን ይሕብሩ ኩሉ ዘሎ ኩነታት ብዓይኒ ትርኢ ኣለኹም ዋላ ተሓራሳ መሬት ይኹን እንስሳ ይኹን በለስ ይኹን ካሊ ኣብዚ መጀመሪያ ህዝቢ ብምንታይ እዩ ዝነብር ሓደ ብሃፍቲ እንስሳ እዩ ካልኣይ ድማ ንእስተይ ዘለዎ ንእስተይ ግራት ሓሪሱ ዋላ ንቀለቡ ንእስተይ ይጠቅም እዩ ካልኣይ 3 ወርሒ 4 ወርሒ ዝኸውን ዝጠቅም በለስ እዩ ማለት ኣብዚ መሰረት ገይሩ ኣብዚ ዝነብር ማለት ህዝቢ እዚ ኩሉ ብደርቂ ምክንያት ህዚ ሓሸውቸው ይለሎ ማለት ስለዚ ህዝብና ኣብ ሓደጋ እዩ ዘሎ እንስሳና ኣብ ሓደጋ እዩ ዘሎ ሕማማት ናይ ምቁቃም ተኽእሎ እን ከዓ ብጣዕሚ እናታሓተ ይኸይድ ስለ ዘሎ ቀጥታና ሞቶ ይቃል ዓላ እየን ስለዚህ ኣብዚ ኣደ ተደርፉ ከዓ ቱ ድጋፍ ክገብሮ ዝግባእ ኣካል ምስ ቀለብ ድዩ ምስ ማይ ድዩ ተናቢቡ ምስ ወረዳ ይኹን ምስ ጣብያታት ምስ በዓል ሙያታት ተማኺሩ በተለይ ኣብ ማይ ኣብ ቀለብ ኣብ መድሓኒት እንስሳ ኣብዚያተን ድጋፍ ክገብረልና ከማኽረና ብባጀት ብምክሪ ብሰልጠናታት ብዝተፈላለዩ ተሞክሮታት ገይሩ ያው ድጋፍ ክገብረልና ተጽዊት ንገብር ኢና ወረዳ ኢሮብ ብሰንኪ ከቢድ ሓደጋ ድርቂ ኣብ እንስሳን ሰብን ጸገም ተፈጢሩ ከመ ዘሎን እቲ ከባቢ ብቐጻሊ ንዝኸፈ ሓደጋ ከይቃላ ኣብ ስጋት ከም ዘሎ ድማ ኣመሓዳሪ እታ ወረዳ ኣይተ እያሱ ምስግና ይገልጹ ቱናይ እንሳሞት ቀልጢፉን ምስ ድርቂ ዝተሓዝ ምስ ሕማም ዝተሓዝ ሓደጋውን ይኾይኑ ዝንሆ ማለት እዩ ካብኡ ንላዕሊ ግን ቱናይ እንስሳት ሞት ናይ ሰብ ናይ ካልኡን ብድምር ከቢድ ዝገብሮ ዝንሆ ንቐጻሉውን ካልኡን ክትብሎ ዘይትኽእል ከባቢ ናይ ባዕሉ ኣቀማምጣን ማእከል ገይሩ ስለ ዝኾነ ስለዚ ሕዝውን እንታይ ኢኻ ትብሎ እንታይ ኢኻ ክንገብር ትብል ከለኻ ብጣዕሚ ዘጨናንቕ ኩነታት እዩ ዝንሆ ማለት እዩ ብሰንኪ ሓደጋ ኤልኒኖን ድርቅን ወረዳ ኢሮብ ክሳዕ ሕዚ ዝናበ ስለ ዘይረኸበት ኣብ ከቢድ ሓደጋ ህልውና ካብ ዘለዋ ወረዳታት ትግራይ ሓንቲ ምዃና ቢሮ ሕርሻን ሃፍቲ ተፈጥሮን ትግራይ ብ7 ነሓሰ 2018 ዓ.ም ኣብ ዝሃቦ ጋዜጣዊ መግለጺ ምሕባሩ ይዝከር ببيرو حرشان هافت تفترو تغراين استمرحة قجلة بسنكي إلينون زنطلالو حدقا درقين معزب أو وردا إيروب عدت الصاليطم نتعود سمرحو حالا في بيرو حرشان هافت تفترو تغراين آيتا ألم برهان هاريفيو منغستي كتاباو دحنة تغراين موحاس علمو يسرح كم زلون عرس مركزان مرقاقات بزحزو أنفت مسرت حدقاتات درقي زنكيو ربربات يكايد مهلاون قليتهم أو وردا إيروب زقات أما حسر السنابك أجعلنت انتهليو أبلع لسبن تريتن حدقا متصخل مخانو زملكتو اتهم حلاف بيرو من محدار تاوردا زجمرهم سراحتي زياده كتناخرون مس قبر السنه يزقبروا متحبارات كبرخون صويعهم بيرو حرشان هفته فترون تግራይ ጥዕና እንስሳት እትወረዳን ምክትታል ዘኽእሉ ቀረባት ሕክምና ንምቅራብ ይሰርሕ ምህላው ዝገለጹ ኣይተ ዓለም ብርሃን ኣብ ወረዳ ኢሮብ ብሰንቂ ድርቂ ዘንጸላልዎ ሓደጋ ድርቅን ምንካይ ዓርሰ ምርኮሳ መሰረት ዝገበረ ርብርብ ክግበር ከም ዝግባእ አርዲዮም በሰንኪ ዘጋጠመ ሕጽረት ዝናብ ሃፍት እንስሳት ወረዳ ኢሮብ ንሓደጋ ሞት ሕማምን ጥሜትን ምቅልዕን ዝገለጸ መምሕዳር ታወረዳ ነተጸገም ንምቅላል ጻዕርታትና ገበረ ምዃኑ ፍሊጡ ዘፈር ቁጠባት ዘዋ ብወገኑ ሓደጋታት ድርቅን ምንካይ ዓሊሙ ይሰርሕ ምህላው ብምጥቃስ ኣብ ወረዳ ኢሮብ ብፍላይ ነቲ ሓደጋ ብቁልፍ መደብ ክረአ ምውሳኑ ገሊጹ ኣብቲ ዑደት ተሳተፉ ኣመራርሓ ኢንስቲትዩት ምርምር ሕርሻ ኢንስቲትዩት ስግግርን ሕርሻን ኣማኸርቲ ተዓውድን ብግድኦም ኣብታ ወረዳ ስራሕቲ ዕቀባ ጠሊ ተጠና خيرهم كأطلون أبحثت إنسان بمتكوار مسرح كم زدلن أجنزيبو بعشرة 15 مليون برزت هانس بروجكت مؤهل عداقة كفلة كتما كيحا ناب تتقمتي رخكب تاجرو أب صعبازي قبل زابير قدامو توسخ حبري تخبرناي بروجكت لمعات كتما سفتينيت كتما مغلام مس بيت مزاجاجا كفلة كتما كيحا بمتحبار إسرا سدراس وأزركبوم نمئة تتأكمتي لمعات أو سفتينيت تربحت تجبر بروجكت مؤهل عداقة بالعلي 15 مليون بر سرح بمرام سوانا نايت بروجكت عصاب بموسى كمزكا فلم أتحباوري كير سراح مجو حسنا سفتينيت كتما مغلام أيت تشال برهانة قليجام 2010 جميرس 2018 تحسه 3 خاب زمرقنا ناي
ልማዕታዊ ሴፍቲኔት ተጠቀምቲ መስርሕ መሸጥን ሸድ ሰሪሕና ብዕጫ ነካፋፈለሉ መዓልቲ እንሄሎ መዓልቲ ናካ 100 ዝኮን መስርሕ መሸጥን ዝሓዘ ሓደ ሸድ በዓል 5 ብሎክ ኢና ሰሪሕና ዘለና እዚ ልዕሊ 15 ሚልዮን ዝወድእ እዩ እቲ 20 ብጣዕሚ ዝተሸገራ ስድራ ስዋት እቲ 80 ድማ ካብተን ዘሎ 525 ናይ ኩሓ ተጠቀምቲ ልማዕታዊ ሴፍቲኔት ብዕጫ 80 ዝበፅሐን ሎማዓንቲ ናይ ምስግጋር መደብና ኢና ተረኺና ዘለና ማለት ተጠቀምቲ ናይቲ ፕሮጀክት ዝኾኑ ወገናት ብግዳም ነቲ ዝተዋሃቦም መስርሕን መሸጥን ብምምስጋን ቀጻልነት መናውሮኦም ንምሕያሽ ከም ዝጥቀምሉ ኣረድዮም ቆንጆ እዩ ኣሕና ብልዓለይ ብልበፅሐኒ ብጣዕሚ ደስ ኢልኒ ሓደ ገጽለይ ጉዝና ሴፍቲኔትና ኮይኑ ሓደ ገጽለስ ድራስ ወዓት ስለልኾና ብጣዕሚ ምስትለለና ናብራ ምስትለለና ሰሪሕና ልክጥቀመሉ ዚሎም ጻኹምስ ብጣዕሚ ይቀኒየልና ደስ በሃሊ ተርእየና ቃዕምና ለሎ ንሰርሐሉ ስመና ወረና ንልውጠሉ ለግነና ሸቀጥ او ኮይንና ንረውሐሉ ንሽቅጠሉ الغزال ما بقى درو مرأيك خوي دل يلو على وكسر حليه تغير لس كترين يخو دول حسنين عم حدارك في الكتما كيحا ايتا برهان قسم نت بروجكت نتربحت نمهاب اب ململا او السرارحا كم زنبر بمقلاص بقصالي كما كفر كتما كيحاون نت وغنات دغافن كتتلين كجبر مخانو حبيرم ناشفنت ببهاريو مساغاغري مدغف انبر عاصخيلو لواطاي همزي خونه يا فلوطيو مالتيو ስለዚህ ታ ሕዚ ዝውሃብ ዘሎ ሕድሕድ ሸድ ቢዝነስ ፕላን ወነዳልዩ ብሞያውን ብናይ ቁጠባ ብናይ ዳዕንቱን ተደጊፉ ቢዝነስ ፕላን ተዳልይሉ ቡ መሰረት ላተደገፈ ናብ ሞያ ድጋፍ ወናረኸበ ከም ምሕዳርውን ፉሊ ፕሮጀክት ስለዝኾነ ንመጀመሪያ ግዜ ፍለ ከተማናውን ናይ መጀመሪያ ፕሮጀክት ምስቲ ምዃኑ ካብዚ ንመሃረሉ ስለ ዝግባእ ዝቐጻሉን ዝተኻልእ መምሃርያ ኮን ስለ ዘሎ ፉሊ ድጋፍ ክንገብረሉ ከም ምሕዳርውን ያው ተዘራሪውና ኣለና نسعت مرصنايم زيناتاتون ابز زازيمنا مزلو مدبات تلفزيون تግራይ ሰናይ ጻኒሒት ሰላም